سلام تخطاتلت نايس channel كمي كان يخون كمي تخونو سناي كتكون ناي وتر من يوتيو ناي لوم فيديو ناتي بفليز بلت نمتعي ولدو كتاكم تخيليا ماشم ناي لوم عرسنا اني اب هاجر سويسرلاند يسغمت بزح نجر دما كاب سويسرلاند كنمهارو نخلالو اذا لوم على ذا فيديوز قبرلا زلخو نعلت 11 ورح 11 ناي نفس وكف عمد سوق نستاقي لوم يصوعوا ويكا معالت متعي ويكا فيتشرز داي زيادة ما اتوم هصانات تنقلعو نصبح نغو زدالولون نخدالو تبغسوتات زوزدولون نهيوت بتيوري ابت بيت مرتي بقال بحساب يمهر وين بتكبار زشرحوا لينا كم زشرحوا لي وكم دمهارون كم زمكرون يوم زقبروهم سلازا بزا على تزيا كابدك 10 عامات نلعلي كلاتهم ابزا مع تزيا تمرت بكيروم مسبوم مسديوم مسحاتنوم مس بيتسبوم مس عرك بيتسبوم كيدوم فرق معالتي وي ملو معالتي زشرحوا له معالتيو اتعلامه دما سراح انتاي مخانو كمي مخانو انتاي يدليكا بخمي يخيد كل الزنقرات زي اب تسرحون كوفي لوم نخريط راه يكونش نخسرحو كل تبقسوتات نخوزدو كاب مجمريا انا كلت شعب ديلز جمري حدا سلطون بحالنا يزعديو سلازم بزعما معالت زيا نحنا ون بتكبر نزا فيديو نخسرها ودنا ناتان ناب سوكم ستاك يدلو نخسرح مالتيو ابزا فيديو زيا كنريكمينا انتاي كم سرح انتاي كسرح كم زوا عليه انتاي كم زغبره مخنياتو تعلامه دما انتاي كم زغبره نمر ايدي كونسي از منقد زي نخلو حبرتسب بفلاي اذا فيديو زيا كاب سويس وصاي اب سويس زلهم تفلطوا تخونيهم كاب سويس وصاي نزلهم كن very important تكون تخيل مخنياتو ناي سويس موديل اوف اديوكيشن سويسرلاند بعينات ناي تمرتا عالم كابتم قدمي زلو هاغراتيا እዚ ድማ dual system ዝብልዎ ኣለዎም ክልተ መንገዲ ሶኻንታዩ ካብ ወዲ 15 ዓመት ኣቢሉ ነፍሲ ወከፍ ዳርጋ 67 ዓመታዊ ተምሃሮ ናይ ስዊስ ኣብ ስራሕ ዓለም እዮም ዝኣትዉ ጎኒ ናይ ትምህርቶም እንታይ ማለት እዚ ከባቢ 67 ዓመታዊት ናይቶም ተምሃሮ እትኽኾንዎ ዝደልዩ መካኒክ ድዮም ክኾኑ ኢንጂነር ድዮም ክኾኑ ደዳቃይ ድዮም ክኾኑ ዝደለይዎ ዓይነት ፊልድ ብፍላይቲ ብኢድካን ኣብ ስራሕ ጌትካ ትሰርሖን كل زي بناي حنقول تراي دي كنا مالتنا من دكتور ناخذ كون تمرت كيل الله كاغلا مالا سلومي توم 20% و 25% ناوي خديو تزبس حساب كن ابزح اندستريات كسرح كله تكباراو سراح تكباراو تمكرو يزليو التكلت عين سيستم ويكا دوال سيستم زبلو دما اتي بيزنس عالم اتناي سراح عالم اتتمرت عالم بحاجه تواسيبهم كسرح كله قلل زبل ابنت كبكم الكتريكر ويكا ناي الكتريك الى عند حرقينا حادثه انتي قبروا بزي مجمريا سرح ركب ود 15 عام كله اب كامبانيتات سلسله دفلطو يقبلوهم دحريو تمرت دمالو سلازي كلتا معالتي وي سلسه معالتي ناتمهاري كلتا معالتي يسرح ملو معالتي كسرح كلها ناي حنقول تراي يكون جبد مسحاب كون غل قلبتاو سرح كون غل بخالا زراربا جينا نشتي كله سرح علم كمي مخانو ابت بيت مرتي مهارو بتكبار يسرحلو 3 عامد بخمسه وديو بحال مويا مسودي ودي 10 شمنت كون كله لبامي زخون مخنياتو بتمرت رايد يكونسي ناي سرح علم كمي مخانون سلازي فلت سلازي موديل زي قليل هيكون كتقبر جن اتناي سرح بحري كاب ناشتو كلهم دو خلو حلفنتاويان قلطيفهم يخونو كاب صغير كاتمرتي يونيفرسيتي دو غلودو نابله ابونا ديون يحجزوا قال انا تمهار يونيفرسيتي خلو غير ترا فلتو سترا يحجزون نيرم كساب رابع عمد بتصح ابزس سترا يحجزون مالت هيكون جن قلطيفهم حلفنتو وسط دحريو كابت مويا تمليسو باليونيفرسيتي ملسو بزحاتي كاب دليت كاي تقدلات علي نسخان سريخا منفعت كان يزدليو بزعدي مخنياتو كابتنا ابتك تسلخ معت افدقتات سلازلو دليتن كيلتن تلكا كفوتي نعو قريفنا حجي ازانا يلوم علاماناتا انناتان ابزتري وزلخم انداغم قاماي وسيدنا يلنا مخنياتو بكل منقد قاماي فولوي مويا نزل عالم نوعو كون اسي كوننت علامه ابزعد مزي ود 10 سخلو اكسبيرمنت يوم كغبرو زلو كفتنو لهم نغرات عند دما اتعلامه ناب داغم قاماي ويا كال انا زمرسكو مخنياتو از سراح زي بيزنس لزغوني and I want them اب كن سراحتنيا تراي بيزنس نكحسبو سلازي
ኣብ small businesses ክኸዱ ከለዉ ብዙሕ ነገራት ዛዕባ ቢዝነስ ክመሃሩ ይኽእሉ ኣብ ዓብ ካምፓኒ ከይዶም ክሰርሑ ከለዉ ነቲ ስራሕ እዮም ክምክርዎ ዘለዉ እሱ እውን ፅቡቕ እዩ ናብኡ ምዝዳድ እውን ኣገዳሲ እዩ ምክንያቱ ስራሕ ዓለም ከመይ ምዃኑ ምስ ፈለጡ ድሒሮም ናብቲ ዘድሊ ክኸዱ ስለ ዝኽእሉ ስለዚ ኣብዛ ናይ ሎሚ መጀመርያ ነቲ ስራሕ ካብ ንግሆ ጀሚሩ ከመይ ነይሩ ፅሬት እንታይ የድሊ ትካል ክኽፈት ከሎ እንታይ ክገብር ኣለዎ መቸም ትሪእዎም ዘለኹም ምስ ኣብዚ ባክግራውንድ ምስ ዋና ናይቲ ትካል ገዱራ ኮይኑ ትሰርሕ ዘሎ ብዛዕባ ገዱራ ድሓር ክዛረበኩም እየ ኣብዚ ካብ ንግሆ ጀሚሩ ኩሉ እቲ ዘድሊ ነቲ ትካል ንክኽፈትን ንክቀራረብን ዘድሊ ኩሉ ገይሩ ኣሎ ከም ቦናስ እውን ርእሱ ተቐምቂሙሎ ኦፍኮርስ በነፊት ናትሱ እዩ ከምኡ ድማ ነቲ ስራሕ ድማ ናይ ፅሬትን ናይ ገለን ጥራይ ዘይኮነስ ኣብ ካሳ ክሕግዝ ከም ዝሕግዝ ነጊሩኒ ኣብ ኩሉ ክፋል ናይቲ ትካል ኣብቲ ንብረት ኣብ ምስራዕ ከምኡውን ኣብ ምቕምቃም ስለዚ ሎሚ ኤክስፐሪመንት ክገብር እዩ ገለ ካብቶም ኤክስፐሪመንት ዝገብረሎም ድማ እዚ ተበላሽ ዘሎ ርእሰይ ኣብ ምስትኽኻል ምስ መምህሩ ወይ መራሒ ገዱራ ኮይኖም ክሰርሑ እዮም ስለዚ እናብኡ ኸይድና ንሱ ክንጅምሮ ኢና ድሕሪ ቁሩብ ማለት እዩ እቲ ቀንዲ ዕላማ ግን በቲ ኮይኑ በቲ እንታይ ኢና ንብል ዘለና እቲ ጉዕዞ ስራሕ ዓለም ከመይ ምዃኑ ክፈልጥሎም ኩሉ ግዜ እንታይ ኢና ንብልና ንሕና ከምዚ ደኳትር ኢንጂነራት ገለ መለቲ ብሉፅ ስራሓት ብጣዕሚ ፅቡቕ ድማ እዩ ናብኡ ክንደፍኦም ኣለና ሓደ ግዜ ግን ንሱ ክሳብ ዝበፅሕዎ እቲ ሂወት ከመይ ምዃኑ ክፈልጥዎ ክኽእሉ ኣለዎም እንታይ ትሰርሕ ኣለኻ ስኻ ከም ኣቦ ወይ ከም ኣደ ምርኣይዎ ነቲ ናትኩም ስራሕ ክጥዕምዎ ኣለዎም ብርቱዕ እንተኮይኑ ናብኡ ከይምለሱ ክብሉ ንላዕሊ ክኸዱ ይኽእሉ እዮም ጥዑም እንተኮይኑ ካ ክስሕቦም ይኽእል እዩ ሕጂ ንኣብነት ነቲ ናተይ ስራሕ ይፈትዎ እዮም ደቀይ ምሳና ክሰርሑ ይደልዮም ግን ኩሉ ግዜ ምሳይ ክሰርሑ ንዓና ክትሕግዙና ትደልዩ እንድሕር ኮይንኩም ተምሃሩ ፍልጠት ከይሓውስኩም ክትሕግዙ ስለዘይትኽእሉ ናብልኩ የተባብዖም ናብ ትምህርቲ ክኸዱ ከምኡ ንብሎም ማለት እዩ ብልክዕ ድማ ኣብዚ ሕጂ ናይ ቀምቃማይ ወይ ናይ ገለመለ ደስ ዝብለኒ ንዓይንታይ ብዙሕ ፊልድስ ናይ ስራሕ ኣብ ሓደ ግዜ ፅሬት ክህልዎ ይኽእል ካልእ ስራሕ ክህልዎ ይኽእል ናይ ገንዘብ ክህልዎ ይኽእል ምስ ዓሚል ኮሚኒኬሽን ክህልዎ ይኽእል ክእለት ዝሓትት እዩ ድማ እቲ ስራሕ ብተግባር እውን ይርእይዎ እዮም ስለዚ ብዙሕ ነገራት ኣብ ሓደ ግዜ ኢንኮርፖሬት ክገብር ስለ ዝኽእል ለለ ኩልኻ እቲ ምስ ዝሰርሕ ዘሎ ሰብ ዘተኣማምነንን ክሕግዞ ዝኽእል ምዃኑን ስለ ዝፈልጥ ግን ካብ መጀመርያ ደጋጊመ ዝበልክዎ ከም ቤተሰብ ወይ ከም ሓደ ዓርኪ ወይ ገለገለ ጌርካ ዘይኮነስ ከም ኖርማል ተራሰብ ተራ ቆልዓ ጌርካ ወሲድካ ዝግባእ መምርሒ ሃቦ ኢሉ እዮ ምክንያቱ ከምዚ ናይ ቤተሰብ ገለመለ ተጌርካ እውን ኣይመሃሩን እዮም ለለ ኩልኻ ኣብ ናትና ቢዝነስስ ክኸውን ከሉኻ እቶም ቆልዑ እንታይ ይስምዖም ህዝብና ሰራሕተኛ ወይ ገለመለ ኩሉ ግዜ ታሕቲ ስራሕ ዘይብሉ ወይ ገለ ጥራይ ዘይኮነስ ኣብ ቢዝነስ ዝዋሳእ ምዃኑ ነብሱ ዝኽእል ምዃኑ ኢንዲፐንደንትሊ ዝዓቢ ምዃኑ እውን እቲ መልእኽቲ ክበፅሖም ይደሊ እየ ንኣብነት ናታን ብዙሕ ግዜ ቢዝነስ እንታይ እዩ ካምፓኒ እንታይ እዩ ከመይ ጌርካ ቢዝነስ ትኸፍት እንታይ ኢሉ ይሓተኒ እዩ መልሲ እውን ይህበ እቲ ኣነ ዝባ መልሲ ግን ኣብ ርእሱ ፕሮሰስ ንክገብር ግዜ ስለ ዝወስዶ ድሸይ ስለ ዘሎ ብተግባር ክርዮ ከሎ ዝያዳ ክመሃረሉ ይኽእል ስለዚ እቲ ንሕና ተዓባብያና ብዛዕባ ቢዝነስ ኣነ ንኣብነት ከም ንሽተይ ብፍፁም ዝነገረንን ዝሓበረንን ኣይነበረን ምክንያቱ ብቐረባ ኣነ ዝፈልጦ ወይ ቤተሰብ ቢዝነስ ዝነብሮ ስለዘይነበረ መብዛሕትና ኣብ ስራሕና ብሕርሻን እዮም ነይሮም ቤተሰብ ማለት እዩ እዚ እንታይ ገብረካ ናይ ቢዝነስ ሞዴል ድሓር ምስ ዓበኹ ኣብ ዩኒቨርሲቲ ክመሃር ከለኹ ንመጀመርያ ቢዝነስ ዝበሃል ከም ኮንሰፕት ክርዳኣኒ ጀሚሩ ማለት እዩ ስለዚ እንታይ ማለት እዩ እዚ እቲ ሰረት ናይ ቢዝነስ ናይ ከምኡውን ዋላ እቲ ኩሉ ዝገብርዎ ሞያ ከመይ እየ ዝብላኒ እቲ ትመሃሮ ሞያ ፅባሕ ንጎ ናብካ ነገር ንክትገብር ካልእ ድማ እቲ ትገብሮ ናብ ዓድና ንኻልኦት ክትሕግዘሉ ትኽእል ክኸውን ተሓሲብካ ድማ ፅቡቕ እዩ ኢለ ዝመክር ምክንያቱ ንነብስና ጥራይ ዘይኮነሲ ንኻልእ ሕብረተሰብ ካባና ዝፅበ ከም ዘሎ እሞ ንሶም ንክሕገሱ ድማ ሎሚ ኣብዚ ዘለኹሞ ኣበርክቶኹም ክትገብሩን ክትነፍዑን ሓደ ፊልድ ስራሕ ወሲድኩም ድማ ኣብዚ ዝጠቕመኩም ጥራይ ዘይኮነሲ ኣብ ዓድና ከይድኩም እውን ከተገልግሉሉን ነቲ ሃገር ከተማሕብሉሉን ትኽእሉ ነገራት ኣብ ግምት ክእትውሉ ይደልዮም እዮም ከም ሓሳብ እውን ከምእየ ዝብላኒ እቲ ዝወስድዎ እቲ ዝመሃርዎ ፊልድሲ ናቶም ንክገብሩ ዝሕግዞም ድሕሪ ኮይኑ ዝበለፀ ኮይኑ ይስማዓኒ ምክንያቱ ቢዝነስ ክትምስርት ኮይንካ ዕርዲ ናይ ፍልጠት ኣብ ፍልጠትካ ምስ ተውህቦኻን
ዝሰማማዕ ቢዝነስ ክትገብር ከለኻ ነቲ ሕልምታትካ ንኽትነብሮ ዝጠዓመ ይኾነልካ ስለዚህ ኣብ ሬስቶራንት ክትሰርሕ ሬስቶራንት ክኸፍት ዝደሊ ናይ ምኽሻን ወይ ናይ ሆስፒታሊቲ ገለ ትምህርቲ ተወሲዱ ድሮ እቲ ዝተምሃሮ ናብ ቢዝነስ ንክቕይሮ ዓብዪ ሓገዝ ኣለዎ ከምኡ ኣብዚ ዓዲ ዲቴይል ሃንድል ብልዎ ሪቴይለር ገለ ከምኡ እንተተማሂርካ ድኳን ንኽትከፍት ዓብዪ ዕድል ኣለካ ምክንያቱ ተመክሮ ናቱ ስለ ዘለካ ስለዚ ከምኡ እውን ኮፊር ናይ ቀምቃማይ ሞያ እንድሕር ወሲድካ ወይ ናይ ካልእ ነገር ናይ ኤሌክትሪክሲቲ ተወሲድካ ፅባሕ ንጎ ብቐሊሉ ናትካ ካምፓኒ ንክትገብር ስለዝከኣል ማለት እዩ ኩሉ ትኻሊ ፊልድ እውን ሕማቕ ማለት ኣይኮንኩን ኢንጂነር ተኮይንካ ሶፍትዌር ኢንጂነር ገለ ተኮይንካ እሞ ብዘይቃል ዓለም ናትካ ንክትገብር ዝቐለለ እዩ ምክንያቱ ይከጀስት ናትካ ነገር ጌርካ ንክትከይድ ቴክኖሎጂ ተጠቂምካ እውን ስለዝከኣል ብሓፈሻ ነዚ ዕላማታት ኣብ ግምት ምእታው ጎኒ ጎኒ ድማ ሓውና ገዱራ ዋና ናይዚያ እንዳ ቀምቃማይ ማለት እዩ እቲ ሓደ ኣዝዩ ንፉዕ ብዙሕ ዓይነት ሰብ ርአየ ኣነ ቢዝነስ ንሰብ ከም ሰብ ወላ ረብሓታቱ እናኸሰረ ንሰብ ክሕግዝ ንሰብ ክጠቅም ንሰብ ከገልግል ኢሉ ዝብገስ ሰብ እንተሎ ቁፅሪ ሓደ ገዱራ እዩ ኣይውሽ ኣብ ካልእ ዓለም ዘለኹም ከምደናይ ከይትመፅዎ ግን ኣብዚ ስዊዘርላንድ ዘለኹም ኣብ ከባቢ ባዝል ዘለኹም ነዚ ሓውና እውን መፂኹም ደንጊፅኩም ዘይኮንኩ ብክእለቱስ ክትዓግቡ ትኽእሉ ኢኹም ኣድራሻ ናቱ ኣብዚ ቪድዮ ክንእትወልኩም ኢና ሂዝ ዋን ኦፍ ደ ቤስት ካብ ከባቢ ን10 ዓመት ናቱ ካምፓኒ ነበሮን ብፕራይቬት ቅምቅመኒ ነይሩ ድሕሪኡ ጠፍዩ ነይሩ ኣብ ስራሕ ዓለም ተመሊሱ ናቱ ቢዝነስ ካብ ዝገብር ከዓ ናብኡ ይኸይድ ኣለኹ ኣነ ማለት እዩ ሓደ ካብቶም ብልቡ ንሰብ ፅቡቕ ነገር ክገብር ኢሉ ዝብገስ ወላ አንፃር ረብሓታቱ ኩሉ ግዜ ይዛረበ ቢዝነስ ናትካ ቅድሚት ግበር ምክንያቱ ንዓሚል ፅቡቕ ጌርካ ሰርቭ እናገበርካ ግቡእካ ክትክፈል ክትክእል ኣለዋ ትትካል ክዓቢ እንድሕር ኮይኑ እየ ዝብል ብዙሕ ግዜ ግን ኣይሰምዓንን እዩ ምክንያቱ ኣመና ደጋፅ ልብን ሓጋዚ ንክሕግዝ ድልውነት ስለ ዘለዎን ግን ኣብቲ ዝኸፍአ ግዜ ኣብ ግዜ ኮሮና ቀቅድሚ ኮሮና ይከፊቱ ትትካል ብዙሕ ይፈርህ ነይረ ከይፅገም መቸም ኣነን ክልተ ርእሰይ ደቀይን ናቱ ቀንዲ ዓማዊል ኢና ምክንያቱ ንሕና እንተ ዘይሓጊዝና ንሓዋትና ንናትና ቢዝነሳት ንሕና እንተ ዘይሓጊዝና መን ክሕግዞም ይኽእል ድኳን እንተለዎም ኣብ ድኳኖም ከትኩም እቲ ካብኡ ክትገዝዎ ትኽእሉ ካብኡ ንግዛእ ኣነ ከም እየ ዝገብር ካብቶም ናይ ኣሕዋተይ እቲ ካብኡ ክገዝኦ ዝኽእል ዘበለ ካብኡ ክገዝ እየ ዝደሊ ከምኡ ድማ ቀምቃማይ እንተለዎ ካልእ ናይ ኣሕዋትና ሰርቪስስ ክህሉ ከሎ ከይድና ክንጥቀመሉ ኣለና ኦፍኮርስ ናይ ኣሕዋትና ስለ ዝኾነ ጥራይ እስኻትኩም ካቶም ኣሕዋትና ኣብ ቢዝነስ ዘለና ናትና ቢዝነስ ተወዳዳርን ፅቡቕን ንግበሮ ምክንያቱ ፀቕጢት ኣይትግበሩሎም ነቶም ሰባት እቲ ቢዝነስ ናትኩም ተወዳዳሪ ብክእለትኩም ብቐረባትኩም ብብሉፅነት ናይ ፕሮዳክትስ ንብረት ናትኩም ኩሉ ተወዳዳሪ ክኸውን ኣለዎ ብዋጋታት እውን ተወዳዳሪ ክኸውን ኣለዎ ምክንያቱ ኣብ መወዳእታ ሰብ ዘዋፅኦ ክመርፅ ተኮይኑ ናትኩምን ናይቶም ካልኦት ተወዳዳሪ ተኮይኑ ናብ ናትኩም ንክኸይድ ዓብ ምክንያት ኣለዎ ዓብ ፍልልይ ተለዎ ግን ደንጊፁ ጥራይ ክኸይድ ዝኽእል ብዕጋበት ክኸይድ ኣይክእልን እዩ ብሓፈሻ እዛ ቪድዮ እዚኣ ዝተፈላለዩ ኣክተርስ ኣለዋ ኣተባብዕዎም ልዕሊ ኩሉ ድማ ንገዱራ እውን ኣተባብዕዎ ገለ ካብቶም ናብ ዕቤት ገፁ ዝኸይድ ዘሎ ቢዝነስ ኦነር ወይ ከዓ ቢዝነስ ካብ ስራሕ ዓለም ወፂኡ ናብ ቢዝነስ ዝፅዕር ዘሎ እዩ እሞ ናትና ምትብባዕ የድልዮም ኩልካትኩም እቶም ኣብ ቢዝነስ ትብገሱ ዘለኹም ድማ ኣጆኹም በብዝከኣለና ክንሕግዘኩም ክንፍትን ኢናቶም ካብ ውፅእ ኢልና ዘለና ወይ ከዓ ኣብ ካልእ ዓይነት ቢዝነስ ዘለና ንሓትሕድና ንተሓጋገዝ ንሓትሕድካ ተሓጋጊዝካ ሓውኻ እንተዓብዩ ፅባሕ ንጎ ተመሊሱ ይጠቕመካ ንዓኻ ሕሰብ ወስከ ኣሕዋትካ ሃብታማትን ሰብ ፀጋን ዘለዎምን ሰብ ትካላት እንተኮይኖም ደቅኻ ስራሕ ንክረኽቡ ይሽገሩ ንስኻ ናብትን ክትከይዳ ይትሽገር ዝኾነ ፀገም እንተለካ ዝሕግዘካ ኣይትስእንን ፀላኢና ኩሉ ፅጉም ሰብ ይኹን ቤተሰብ እውን ኣዕሩኽትን ስለዚ ሕብረተሰብና ኣብ ስራሕ ዓለም ኣብ ቢዝነስ ዓለም እውን ንክዕንብቡ ከነተባብዕን ክንሳተፍን ኣለና ነቶም ናሽቲ ወለዶ ድማ ንድፋዮም ኣብ ፅሬት ይስርሑ ፅሬት እንታይ ምዃኑ ከቢድ ስራሕ እንታይ ምዃኑ ክፈልጥዎ ኣለዎም ስለዚ ኣብ ዝኾነ ስራሕ ግዜ ክርከብ ከሎ ሒዝኩሞም ኪዱ ኣርእይዎም ኣስርሕዎም ካብኡ ብዙሕ ክመሃሩ ክእሉ እዮም ስራሕ እንተዘይብልኩም ኣብዚ ግዜ እዚ ምስ ዝሰርሑ ይኽይዱ ሓደ መዓልቲ ወሲዶም ምስኦም ውዒሎም ይምፁ ብዙሕ ነገር ክመሃሩ ይኽእሉ እዮም ስለዚ ከምዚ እናገበርና ነቲ ንእሽተይ ወለዶ ናብ ስራሕ ዓለም ኣግጥም ከነብሎ ንኽእል ኢና ኣይሆፕ እዛ ቪድዮ ፈቲኹማ እንተኮይንኩም ላይክ ኣብዎም ንኩሎም ንገዱራ ንናታን ንዊል
نتيتي كلاتهم أبزا فيديو استحبابرو كلهم لايك هبوهم معناته عب سراحي قليل سراحي كونن بزو ساعات وسيدلناي كمون تا فيديو ناتان ناتا إديتينغ وني ساتف على تا فيديو سراح كلا عب حساب معبيليو أبون أبتي برودكشن تا فيديو كمون أبتي إديتينغ ون ناتو أبركتو اللوو سلازي كومبليمنت نفس وقف دما بخمو كقتل كلهم ذكرنا دما نبزلا على درجة بتنسهم زدلي ونكعبيو كانت تبابع من كندقفوا من يمحصنكم thank you very much لايك أبوا نبكالوت من البات إنسباير قبل سأتقل حلفوا نابركو نزار استافز خودي أبكالك ساب نراقب دحنكونو سسنايو ciao